ሳንቶስ ቱር ዳውን አንደር በሐምሻይ መድረኹ ቀጺሉ ኦንሊ ኦስካር ካብ ቲም ዲኤስኤም ፈርመኒች ፖስት ድማ ተዓዋቲ ናይዚ መድረኽ ኮይኑ እዚ 129.3 ኪሎ ሜትር ንምሽፋን ዝተበገሰ ውድድር ከምቲ ኣብቲ ማልውን ዝሓበርናዮ ዝያዳ ነቶም ናይ ጂስ ተቐዳደምቲ ወይ ድማ ብጫ ማልያ ዝወዳደሩ ተቐዳደምቲ ዘርብሕ ፀወታ ምዃኑ ትማልውን ሓቢርና ነርና ኢና እዚ ፀወታ ካብ ምጅማር ናይ ምምላእ ፈተናታት ክረኣይ ጀሚሩ ገና 126 ኪሎ ሜትር ክተርፎ ከሎ እዩ ናይ ምህዳም ፈተናታት ጀሚሩ ካስፐር ፔደርሰን ካብ ኪክስቴፕ ድማኒ ቀዳማይ ናይ ምምላእ ፈተና ገይሩ 7 ሰባት ስዒቦሞ 8 ሰባት ኮይኖም ክቕፅሉ ፈቲኖም ኣይፀንሑን ግና ብዓባይ ጉጅለ ተዋሒቶም ሽዑ ግና ልክዕ ብዓባይ ጉጅለ ኣብ ዝወሓጠሉ ዝነበሩ ግዜ ጆሃን ኒኮላስ ካብ ሙቪስታር ከም እንደገና ካልኣይ ናይ ምህዳም ፈተነ ገይሩ እዚ ኣብ 123.6 ኪሎ ሜትር ከባቢ ኣብዚ ሰዓት እዚ ካስፐር ፔደርሰን እቲ ኣቐዲሙ ሃዲሙ ዝነበረ ናይ ኪክስቴፕ ተቐዳዳማይ ዋትስቴላን ከምኡውን ሊያን ዋልሸርን ስዒቦሞም 4 ተቐዳደምቲ ኮይኖም ድማኒ ጉዕዞኦም ጀሚሮም እዛ ካልአይቲ ምህዳም ግን ዕወቲ ምህዳም ኮይና እዞም 4 ተቐዳደምቲ ድማ ንሓድሕዶም እናተሓጋገዙ ብሓያል ውህደት ንዓባይ ጉጅለ እንዳክፍሑላ መፂኦም ጋፕ ካብ ግዜ ናብ ግዜ እውን እቲ ደቃይቕ እንዳወሰኸ መፂኡ ካብ 1 ደቂቕ ናብ 2 ደቂቕ ካብ 2 ደቂቕ ናብ 3 ደቂቕ ልዕሊ 3 ደቂቕ እውን ሓሊፉ ደሓነ ዝኾነ ጋፕ ገይሮም ናብ ዓወት ገጾም ይጉስጉሱ ነይሮም ቀሊል ኣይነበረንቲ ዝኸድዎ መንገዲ ምክንያቱ ክሳብ 100 ኪሎ ሜትር ዝኸውን እዩ በይኖም ተጓዒዞም ዓባይ ጉጅለ ብፍላይ ድማ ተፃወተን ዘይህደማ ጋንታታት እናተበራርያ ብልክዕ ኣካይዳ ናይቲ ዓባይ ጉጅለ ብዙሕ ተረበሸ ይነበረን ነቶም ዝሃደሙ ተቐዳደምቲ ቴምፖ ሓልዮም ከርክብዎም ምዃኖም ከም ርዱእ ዝወሰዱ እዮም ዝመስሉ ነይሮም እዞም 4 ተቐዳደምቲ ሙሉእ መዓልቲ ነዊሕ ክረባረቡ ውዒሎም ከባቢ 27 ኪሎ ሜትር ክተርፎም ከሎ ትጋብ ክፀብብ ምስ ረኣየ ናይሎም መዓንቲ ሓያል ተቓላሳይ ተባሂሉ ክፅዋዕ ዝኽእል ፔደርሰን እንደገና ካብታ 4 ሰባት ሒዛ ዝነበረት ጉጅለ ሃዲሙ ንቅድሚት ተወርቢሩ እቶም ሰለስተ ተቐዳደምቲ ሽዑ ንሽዑ ብዓባይ ጉጅለ ተጎቢጦም ፔደርሰን በይኑ ክጓዓዝ ፈቲኑ ስጋብ መወዳእታ እውን ተቓሊሱ ኣብ መወዳእታ ግን ኣብ 22 ኪሎ ሜትር ከባቢ ንዕኡ እውን ዓባይ ጉጅለ ወሒጣቶ ማለት እዩ ተሓያል ቅልስ ናይዚ ሎም መዓንቲ ውድድር ኣብ መወዳእታ ኪሎ ሜትራት ንዝነበረት ዓቐብ እዩ 6.7% ዝሓዘት ዓቐብ እያ ነይራ ምናልባት ዓቐብ ሓፃርያ ዳርጋ ኣብ መወዳእታ ዝነበረት እያ ግን ክሳብ ክንደይ ሓያል ከም ዝነበረት ኣብቲ ሪዛልት እቶም ተፃወቲ ዳርጋ ብጥርንፍ እዮም ውዒሎም ኣብ መወዳእታ ኣብታ ዓቐብን ቅድሚኡ ዝነበረ ሓያል ናህርብ ዝፈጠሩ ዓባይ ጉጅለን ብዝተፈጠረ ጋብ ክሳብ ክንደይ ደቃይቕ ጋብ ከም ዝገበሩ ክሳብ ክንደይ ተዓቐብ በዳሂት ከም ዝነበረት እዩ ዝርዳእካ 22.7 ኪሎ ሜትር ክተርፎም ከሎ ናይ ዓቐብ ቮላታ ነይራ ሉክ በርንስ ካብ ኣራ ናይ ኣውስትራልያ ክለብ ምዃንያ ተዓዋቲ ኮይኑ ስጋብ 4.5 ኪሎ ሜትር ክተርፎም ብጀካ ውሕዳት ተቐዳደምቲ ዘርጠብጠም እናበሉ ዝተርፉ ነበሩ ብዙሓት ኣብ ዓባይ ጉጅለ ኮይኖም ሓያል ናህር እንዳገበረት ኮላታ ዓባይ ጉጅለ ብሓደ ተጠርኒፎም እዮም ዝኸዱ ነይሮም ዋላ ተር ክብሉ እውን ኣይ ረኣናዮምን ማለት እዩ ስለዚ እቲ ናይ ብፍላይ ኣቶም ዓቕሚ ዘለዎም ተቐዳደምቲ ስጋብ ዳርጋ 100 ሜትሮን ዝተርፍ ብዙሕ ፍልልያ ኣይነበረን ኣብኡ ግን ሓያል ዝኾነ ናህሪ ብክሪስ ሃርፐር ምስ ተፈጠረ ፋሕፋሕ ክብሉ ጀሚሮም ብኡ መጠን ድማኒ ተፃወቲ እናተቆራረፁ ናብ 8-7 ዝኾኑ ተቐዳደምቲ ንቅድሚት ተወርዊሮም ሓያል ዝኾነ ናህሪ ገይሮም ናብቲ ናይ መወዳእታ ናይ ቮላታ ወይ ናይ ሕንፃፅ መስመር በፂሖም ማለት እዩ ከም ውፅኢቱ ድማ ኣብ መወዳእታ ኮንሌ ኦስካር ካብ ቲም ዲኤስኤም ፈርመንች ፖስት ቀዳማይ ኮይኑ ክዕወትን ከሎ ዊልያም ስቴፈን ካብ እስራኤል ፕሪምቴክ ካልኣይ ናርቨስ ጆናታን ድማ ካብ ኢኖስ ሳልሳይ ብምምፃእ ናይዚ ዕለት ኣብ ፖዲየም ዝደየቡ 3 ተቐዳደምቲ ኮይኖም ስለዚ ብቲ ናይ ብጫ ማልያ ለውጢ ተፈጢሩሎ ቀዳማይ ዊልያም ስቴፍ ካብ እስራኤል ፕሪምቴክ ቀዳማይ ኮይኑሎ
ኦኔል ኦስካር ስናይሎም ማዓንቲ ዕውት ከዓ ግዜ ከይከሰረ ኣብ ካልኣይ ደረጃ ተቐሚጡሎ ናርቨስ ጆናታን ካብ ኢኖስ ከዓ ብሓሙሽተ ካልእ ጥራይ ተፈንቲቱ ኣብ ሳልሳይ ደረጃ ተቐሚጡሎ ከም ዝዝከር ናብዚ ሓምሻይ መድረኽ ቅድሚ ምእታዎም ደልተሮ ካብ UAE ቲም ኤሚሬትስ እዩ መራሒ ኮይኑ ኣትዩ ናይ ግዜ ወይ ድማ ነታ ብጫ ማልያ ለቢስዋ ኣትዩ ካልኣይ ቢንያም ግርማይ ካብ ኢንተርማርች ካብ እስራኤል ፕሪምየር ቴክ ኮይኖም ናብዚ ውድድር ኣትዮም ይኹን እምበር እቲ ውፅኢት ተገላቢጡሎ ደልተሮ ድማኒ በዚ ናይ ሎሚ ውፅኢት ኣብ ራብዓይ ደረጃ ክቕመጥ ተገዲዱሎ ኣብ ናይ ነጥቢ ማልያ ዝመፀ ለውጢ የለን ሕጂ እውን ወልስፎርድ ሳም ካብ ቦራ ብ90 ነጥቢ ቀዳማይ ኮይኑ ይመርሕ ኣሎ ቢንያም ግርማይ 77 ነጥቢ ካብ ኢንተርማርች ኣብ ካልኣይ ደረጃ ተቐሚጡሎ ካንተር ማክስ ድማ ካብ ኣስታና ብ54 ነጥቢ ኣብ ሳልሳይ ደረጃ ተቐሚጡሎ ኣብ ናይ ዓቐም ስርኢ ነታ ቀይሕ ነጠብጣብ ጻዕዳ ማልያ ክለብ ሳፊ ኢሉ ደሎ ኣውስትራልያዊ በርንስ ሉኪ 43 ነጥቢ ቫንደርሌ ካብ EF ኤዱኬሽን ብ23 ነጥቢ ካልኣይ ደረጃ ኣሎ ኣላፍሊፕ ጁልያን ድማ ብ10 ነጥቢ ሳልሳይ ደረጃ ሒዙሎ ኣብ ናይ መንእሰያት ጻዕዳ ማልያ ክለብስ ክኢሉ ደሎ ኣብዚ ናይ ሎሚ ሓምሻይ መድረኽ ዕውት ክኸውን ዝኽኣለ ኦንሊ ኦስካር ካብ ቲም DSM ፈርማንች ፖስት እዩ ካልኣይ ደልቶሮ ኣይዛክ ካብ ቲም ኤሚሬትስ ሳልሳይ ከዓ ትራንቾን ባስቲያን ካብ ዴካትሎን ኤጂቶ ኣርላ ሞንዴላ ቲም ብጋንታ ናብዚ ሓምሻይ መድረኽ ኢንተርማርች መሪሓ ከም ዝኣተወ ትርኢና ኢና ኣብዚ ናይ ሓምሻይ መድረኽ ውፅኢት ግና ናይ ጋንታታት ደረጃውን ክገላበጥ ክኢሉሎ UAE ቲም ኤሚሬትስ መራሒት ኣላ ዴካትሎን ኤጂቶ ኣርላ ሞንዴላ ቲም ከዓ ብ19 ካልእ ድሕራ ካልኣይ ደረጃ ተቐሚጣ ኣላ እስራኤላዊት ፕሪምየር ቴክ ድማ ብ23 ካልእ ተፈንቲታ ኣብ ሳልሳይ ደረጃ ተቐሚጣ ኣላ ኢንተርማርች ብሓደ ደቂቕን 59 ካልእትን ድሕራ ኣብ ሻድሻይ ደረጃ ተቐሚጣ ኣላ ብሓፈሻ ከምቲ ትማል እውን ዝገለጽናዮ እዚ ውድድር እዚ ዝያዳ ነቶም ናይ GC ተቐዳደምቲ ዘረብሕ ውድድር እዩ ነይሩ ቢንያም ከዓ ሰዓትካ ሓሊኻ ምእታው ጥራይ እዩ ናብዚ ውድድር ዘገድሶ ነይሩ ይኹን እምበር ደረጃኦም ምስ ርኢ ናትናኤል ተስፋፅን ብ2 ደቂቕን 43 ካብ እቲ ዕወት ድሒሩ ኣብ 57 ደረጃ ክኣቱ ከሎ ቢንያም ግርማይ ከዓ 3 ደቂቕን 35 ካልእትን ድሒሩ መበል 63 ደረጃ ሒዙሎ ብዝናይዚ ሎም መዓንቲ ናይ ሓምሻይ መድረኽ ውድድር እዩ ሳንቶስ ቱር ዳውን ኣንደር ጽባሕ ብናይ 128.2 ኪሎ ሜትር ሻድሻይን ናይ መወዳእታን መድረኹ ከሰላስል እዩ እዚ እውን ነቶም ኣብ ብጫ ማልያ ዝወዳደሩ ተቐዳደምቲ ዝውስን ፀወታ ክኸውን እዩ ከምቲ ክንሪኦ ፀናሕና ኣዝዩ ፀቢብ ፍልሊ ከም ምህላው መጠን ገና ብጫ ማልያ መን ክዕወተላ ክእል ዝተፈልጠ ኣይኮነን ናይ ጽባሕ ውድድር እዩ ክውስኖ ማለት እዩ ስለዚ ጽባሕ ነታ ብጫ ማልያ ንምውናን ሓያል ውድድር ክንርኢ ተስፋ ንገብር ነዚ ንምግባር እዮም ከዓ ተቐዳደምቲ ጽባሕ ናይ 128 ነጥቢ 2 ሓያል ውድድር ንምግባር ክብገሱ ኣብዚ ውድድር ዝሳተፉ ዘለዉ ፕሮፌሽናል ተቐዳደምትና ናትናኤል ተስፋፅንን ቢንያም ግርማይን ዓወት ንምንየሎም ብዓብዪ ድማ ውድድሮም ብሰላም ክዛዝሙ ሰናይ ምንየትና ንገልጽ ናይ ሎሚ መደበይ ኣብ ዝወዲእ ኣለኹ ላይክ ሸር ሳብስክራይብ ምግባር ኣይትረስዑ ብኻልእ መደብ ክሳብ ዝምለሰኩም ሰሰና እዩ